ጾም ማለት ምስ ገዛእ ርእስኻ ምትዕራቕ ማለት እዩ ኣቂበ ርእሲ ማለት እዩ እዚ ማለት ግና ምእመናን ምስ ገዛእ ርእስኻ ምትዕራቕ ማለት እንታይ ማለት እንተልና ሓጢኣትካ ምእማን ማለት እዩ ሓጢኣትካ ኣሚንካ ኣብ ቅድሚ እግዚኣብሔር ብንስሓ ምቕራብ ማለት እዩ ንኣብነት ሓደ ኣብነት ክነግረኩም ምእመናን ተመን ኣብ ምንታይ ተሃሪምካዮ ዝሞት እስከ ንገሩኒ ኩልኹም ተመን ኣብ ምንታይ ተሃሪምካዮ ሞት ኣብ ርእሱ ምእመናን ሓጢኣትካ ኣብ ምንታይ ኢኻ ትቆትሎ ኣብ ኣእምሮም ኩሉ ኢኻ ትቆትሎ ኣብ ሓሳባት ክመፀና እንከሎ ሓጢኣት ገጥና ኸነማዓትብ ይግበአና እዩ ጾም ማለት ናይ ኣእምሮና ምግዛእ ንጽሐ ጠባይ ምልባስ ማለት እዩ ኣቂበ ርእሲ ንብላልና ገዛእ ርእስና ምሕላው እንተልና ንገዛእ ርእስና ብጾም ኢና ንሕልዎ ምእመናን ምኽንያቱ ሰይጣን ናይ ኣእምሮና ወቂዑ ስለዚ ኣብ ሓጢኣት ዘውድቐና ተቐዳዲምና ንሕና ንገዛእ ርእስና ብጾም ክንገዝእ ክንክእል ኣለና ርእስኻ እንድሕር ሓሚምካ ኩሉ ኣካላትካ እንታይ ዝኸውን ይደክም ይወድቕ ልክዕኻ ምእመናን ኣእምሮና ብሓጢኣት እንድሕር ተሃሪሙ ኢድና ይሰርቕ እግርና ናብ ሓጢኣት ይጎይ ልሳንና ሕመቕ ይዛረብ ኣእምሮና ዘይጠዓየ ጾም ንኣእምሮና እዩ ዝገዝኦ ምእመናን ስለዚ ጾም ማለት ገዛእ ርእስኻ ምግዛእ ማለት እዩ